عنها باللي كبراتن كبران نايز يوتيوب channel تدرابيت ناي ساعات زي حتى تصبر حبريتات حيزلكم قريبا له بزحت صبر مرداتات او يوتيوب قطعان خلو قديمنا بخاتكم ملخت وي دما نوتيفيكيشن من تخبصحكم نزا يوتيوب channel سبسكرايب مغبار نايدو الملكت متوقع ترسعوا ناب صبر مرداتات كنحلف كلنا بقدام نسنا بزنكم زبصح وول ستريت جورنال سبهاله مرخو بزهان لو مليت عبزو صبر زينا اسرائيل وين سليتي حيلتات ايران بريزيدنت دونالد ترامب نمقتال عبي فتن يكايدهم زلو كم زبصحلن ازم يستراو مرداتا زي ندحنت امريكا كم زكافولن نترامب دمالو الحلوه خجبر لهم هزوز مخري كم زهاو تقليصلو نزو قداي ملكيتو سوها ميستراو مرداتا انتاي كم زمسل بزرزر كسمعكم يا امريكا بريزيدنت دونالد ترامب نا اسرائيل قدام مستر بينام نتانياهو سفح استبهال ميستراو زتلو مليت كم زكايدو تملكتلو ابز ميستراو استبهال نا يسلك علال مرخو بزهان درخو مرداتا توقعو غيرهم لو بفلاي ابلع ايران نتوق بزعبا مقطالون كم استزارارو تقليصو نا اسرائيل قدام مستر بينام نتانياهو ابزهو مغلصي مسيران زغبر زلو استود انت مسيلكم تغاغيكم لهم جنات وق كجمريو كبلو نزو غداي زملكيتو بسفح تسمعو سبر حبريتا خلي ايران ومبو جنا نتخونتا تملكيتا مغلص يبالا وطرم ماخلاي مبراق بر خلو ختسمعوا ويهم بخالي وغنا وشتا حجر زينا خنحلف كلنا اب كل تግራይ اب زركو باباسات ناي قتلت فتنه خمس تجبره يفلط ام حبرو ميديا بسفح مزارارب زنبره نزف صام ملكيتو بي بي سي سفح طبطاب حيزوت يلو نمخانو اب كل تግራይ اب كتم مخصوم اب زركو باباسات استفصم ناي قتلت فتنه انتاي يمثل اتم باباسات كبزعما زو غداي انتاي يبلو زرزرو زسمعكم مرداتا خلي كسامو داتام سايصلحو بقدامنا وول ستريت جورنال سبها لمرخو بزهان لومليت اوزوصو سبر مرداتا اسرائيل بسليت ابيلا ابيران ابلع البريزيدنت دونالد ترامب ناي قتلت فتنه تدالو كم زبطحت لون بريزيدنت دونالد ترامب ميستراو ناي دحنت مرداتا كم زكافلت انطبطيو اتا غراوني زينا مربب سين انزو غداي فولي ابزوصو صبصاب كم زغلصو ايران نتي بريزيدنت نمقتال فولي سلت اداليا خم زنبرت اسفيرلو منم كان امريكا منغستي نا ايران سلطانات نزوم صبصابات زيوم كسب حجي وقعوا ملاش انتزي هابلو امريكا قدم حجي ايران ترامب نمقتال زغبرتو حيال مسترو فتنتات بترغاغامي كم زخشفتو تقلص كم صنحات يفلط بريزيدنت ترامب ابزو منزي امجمرتها ابناي ترك رئيس ختم انقره ابستخيدن نيتو مرحتو على غوني نغازيطنياتات هو مولو ابزنبر مغلصي اب هيوتوم انطلالي زلونا ايران وتدرو سغات بتزاور طقيسمو كم زنبر يفلط نساتهم نا امريكا مرحي نعين ترامب خاغت مدري كتفون قتلون انجلي يوم انا اب كلوناي قتلت زرزروم قداماي خوينا يتقميت زلخو لومن غوكا كم زرغاغتكو ابنوس وكف زرزروم سميلو كساب حجيستو سن عدل قنعنا لو نغرغنا ازعدل زي ننوح وان زي قتل يخيليو اب زخونه ساعات ايران هنقتلون يخيلو يوم كبلو ترامب سغاتهم كم زكافلو مغلاطنا يرسعم ترامب ايران قتل يوم زبل مرداتات اسرائيل بسليت ابيلا كم زرخوبتون عبي مستريومو بريزيدنتهم حلو وقت بلنا امريكان سيكريتار سيرفيس مرداتا خم زكافلت تقليصلو از حدش مستراو مرداتا وقعو مخانو امونغو امريكان ايران زغبر زلو وق ناب العالم فصم حدغنيا ناب زبال درجه كسغاغرخم زخل تنتنت سغاتهم يغلصو ايران ابز حلفه ناي امريكا بريزيدنت ناي مجمرتا ناي سلطان زمن اوان اب اسلامو سوراوي حلو ار جي سي لعلو تدرو ازاز زنبرو جنرال قاسم سليمان استفصم قتلت اب العل ترامب سقمتن موساد نعمتات بقلص تفكر كم صنحتن زغلص واشنطن بوستيو واشنطن زركبنا اسرائيل امباسي ابز غداي ريتونما فقادنيا يكونن اب حبرات هاجرات زركبونا ايران دوخون نزقربلم حتو ملاش كامها تقطيو ملو ازخم زي لخلو امونغو بريزيدنت دونالد ترامب نا اسرائيل قدام مينستر بينيامين نتانياهو زلو استراتيجيكاو ركب ابز حلف سومنات بخبيدو خناتات كم استمقاقل وول ستريت جورنال زصبصب خون كلهم نزد ما قند مخنيات مسيران ابز غبر زلو زوريا ناي كلتيو مرحتي هاجراوي بوليتيكاو ربحات فصوم تصراري بمخاني يلمو قدام مينستر بينيامين نتانياهو ابلعل ايران سفح وتدرو متقعتي تطنخيرو ققصل المولو وتدرو زمته كخفتن وتدرو علامات كعوتن اطبيقهم ابز كراخرلو زلو وان بريزيدنت دونالد ترامب غنا اتقچتن عالم قطا مولو زفرس كخوني خليو زوهو بخبير خناتات كقسقسي خليو بموال بوحد منقدني ايران انهار مخصن حدلي امريكا زحلف ورحي مس ايران ازيدهم زخونه ناي تخص تطوموال سمع مفرماون نايز سلحت اكل نبره
ናይ እስራኤል ቀዳማይ ሚኒስትር ቤት ጽሕፈት ዘውጽኦ ወግዓዊ መግለጺ ፕሬዚዳንት ትራምፕ ቀዳማይ ሚኒስትር ኔታንያሁ ሎሚ ለይቲ ህጹጽ ናይ ስልኪ ዝርርብ ኣካይዶም ኣለዉ። ኣብቲ ዝርርብ እውን ኣብ መንጎ ክልቲኦም ሃገራት ዝተፈላለዩ ናይ ውግእ ግንባራት ዘሎ ስትራቴጂካዊ ምድርጃዋትን ኣጠናኺርካ ንምቕጻልን ክልቲኦም መራሕቲ ተስማዕሚዖም ዘለዉ ክኸውን ከሎ ብሓባር ኮይኖም ኣብ ልዕሊ ኢራን ስለምዝማትን ከም ዝተዘራረቡ ተመልኪቱ ኣሎ። ኣብዚ ዝርርብ እዋን እውን ፕሬዚዳንት ትራምፕ ኣሜሪካ ኣብ ናይ ፋርስ ባሕሪ ሰላጤ ዞባ እተካይዱ ዘላ ወታደራዊ መጥቃዕታት ምንቅስቓሳትን ቀዳማይ ሚኒስትር ቤንያሚን ኔታንያሁ መብርሂቦም ኣለዉ ተባሂሉ ኣሎ። በአንጻሩ ድማ ናይ እስራኤል ቀዳማይ ሚኒስትር ኔታንያሁ ኣብ ቱርኪ ስግኣት ከም ዘንጸላለወሎምን ፕሬዚዳንት ረሲብ ጣይብ ኤርዶጋን ናይ ቀረባ ኣማኸርቶምን ኣብ ልዕሊ እስራኤል መንግስቲ እውን ህልውና ዝሰንዘርዎ ሓደገኛ ዝኾነ ናይ ምፍኻር እውን ኣዝዩ ብጣዕሚ ከም ዘሸቐሎምን ትራምፕ ጥርዓን ከም ዘስምዑን ተመልኪቱ ኣሎ። ኣብ ዙርያ ዶባት እስራኤልን ጽኑዕ ናይ ድሕነት ዞባታትን ናይ መሓዝ ኣገዳስነት እውን ኣስሚሮም መብርሂቦም ኣለዉ ተባሂሉ ኣሎ። ቱርኪ ኣብዚ እዋን እዚ ኣሜሪካን ኢራንን ንዝበጽሕዎ ናይ መርዳእ ሰነድ እስራኤል ተበላሸወላ ብማል ብተደጋጋሚ ክትኸስስ ከም ጸንሐት እውን እስራኤል ትራምፕ ኣብ ናይ ኔቶ ዋዕላ ንቱርኪ ኣዝዩ ዘመናዊ ዝኾነ ናይ ኤፍ35 ስውር ናይ ውግእ ነፈርቲ ክሸጡ ከም ተስማዕምዑ ወግዓዊ ምግባሮም ስዒቦ እስራኤል ከቢድ ስግኣት ውሽጢ ከም ዝኣተወት ኔታንያሁ መብርሂቦም ኣሎ። ኔታንያሁ ንሲኤንኤን ኣብ ዝሃቦ ፍሉይ ቃለ መሕትት ኤርዶጋን ዩናይትድ ስቴትስ ኣብነት ዝኸውን ፈታዊ ይኮነን ካብ በዱ ንድሕሪኡ ንሱ ንሃገረይ እስራኤል ነታ እንኮ ናይ ኣይሁድ ሃገር ንምጥፋእ ዝፍክር ሓደገኛ መራሒ እዩ ክብሉ ብኸበድቲ ቃላት ከሲሶም ኣለዉ። በተመሳሳሊ እዋን ኔታንያሁ ናይ እስራኤል መራኸቢ ብዙሃን ኣብ ዝሃቦ መግለፂ እውን ምስ ኢራን ዘሎ ውግእ ገና ይትወድእን ኣገዳሲ ዝኾነ ሰዓት ንምርምር ኣለና ኣብ ዝቕፅሉ ሰሙናት እቲ ውግእ ከም ዝለዓለ ርግፀኛ ክትኾኑ ትኽእሉ ኢኹም ኢሎም። ናይ እስራኤል ምክልኻል ሓይልታት ኣብ ሊባኖስ ምድሪ ክሳብ ሽዑ ከም ፀንሑ ክነፍልጥ ንፈቱ ናይ ኢራን ስርዓት ከቢድ ወታደራዊ መወተታሒ ዘሎ ናይ ፖሊስ ንጹር እዩ ስምዕ ይሃሉ ኣይሃሉ ኢራን ናይ ኒውክሌር መሳርሒ ዋና ክትኸውን ፍጹም ኣይንፈቕደላን ኢና ክነጥፋ ኢና ውግእ ገና ኣይትወድእን ኢሎም ኣለዉ። ወታደራዊ ሳይንስ ኣብ መሬት ዘሎ ስትራቴጂካዊ ሓቅን ክንርኢ ከለና ናይ ቀደም ናይ ኣሜሪካ ባሕሪ ሓይሊ መኮንን ፍሉጥ ወታደራዊ ትንታንን ዳን ግሬዘር ኣብ ኣልጀዚራ ናይ ዜና ወኪል ኣብ ዝሃብዎ ዓሚቕ ትንተና ኣብ ሆርሞዝ ናይ ባሕሪ ወሽመጥ ኣንጸላሊ ዘሎ ናይ ባሕሪ ልዕሊ ፈንጂ ውግእ ስግኣትን ናይ ዓለም ለኻዊ ንግዲ ፍጹም ዘይመጣጠን ዓብዪ ሓደጋ ከም ዝፈጠረ ገሊጹ። እቲ ተንተንቲ ከም ዝበልዎ እንተኮይኑ ኢራን ክትወስዶ እትኽእል ውሕድ ወታደራዊ ስጉምቲ እኳ ነዚ ዓለም ለኸ ናይ ንግዲ ንድፊ ሙሉእ ብሙሉእ ንምዕፃው እኹል እዩ ዝብል እምነት ኣለዎ። ኣብ ባሕሪ ናይ ፈንጂ ውግእን ኣዝዩ ኣጸጋምን ዝተሓላለኸን ጥበብ እዩ ዝበል ክኸውን ከሎ ኢራን ክትገብሮ ዝጽበያ ሓደ ወይ ክልተ ናይ ባሕሪ ፈንጂታት ናብ ውሽጢ ማይ ምእታው ጥራይ እዩ። ካብኡ ድሕሪኡ ነቲ ናይ ባሕሪ መስመር ዳግማይ ንምጥራይን ድሕነቱ ንምምላስን ኣዝዩ ዓብይን ነዊሕን ኣዋርሕ ከም ዝወስድ ገሊጹ። ኣብዚ ዞባ እዚ ዝሓልፋ ናይ ንግዲ ናይ ነዳዲ መራኽብ ዋጋ ኣዝዩ ዓብዪ ብምዃኑ ከምዚ ዓይነት ኣናእሽቶ ናይ ድሕነት ምንጋዕ ኣብ ዓለም ለኻዊ ናይ ንግዲ ሰንሰለት ልዕሊ ዝፈጥሮ ጽልዋ ብቐሊሉ ዝግመት ኣይኮነን ኢሎሞ። ብኻሊእ ወገን ኣብ ቱርክ ዝርከብ ናይ ኢራን እስላማዊ ሪፐብሊክ ኤምባሲ ናይ ኣንካራ ዋዕላ ዘውፅኦ መግለፂ ብዛዕባ ኢራን ናይ ኒውክሌር ፕሮግራማትን ብዛዕባ ሆርሙዝ ወሽመጥን ናይ ጉዕዞ ናጽነትን ዘውፅኦ መግለፂ ፍጹም መሰረት ዘይብሉ ብፖለቲካ ዝተበከለን ናይ ኣሜሪካ ፕሮፓጋንዳ ዝሓዘ እዩ ክትብል ውድቂ ጌራቶ ኣላ። እቲ ኤምባሲ ኣብ ዘውፅኦ ወግዓዊ መግለፂ ናይ ኢራን ናይ ኒውክሌር መደብ ፍጹም ሰላማዊ እዩ፣ ኢራን ናይ ኒውክሌር መሳርሕታት ዘይምስፋሕ ስምዕ እሙን ኣባል ከም ምዃና መጠን ናይ ኒውክሌር ውግእ መሳርሒ ኣብ ሃገር ናይ ምክልኻል ዶክትሪን ውሽጢ ዘይኮነትስ ካብቲ ዞባ ወፃኢ ዘለዉ ኣካላት ናይ ኣሜሪካን እስራኤልን ሓይልታት እዮም። በዞም ሓይልታት ዝፍጽሙ ዘይሕጋዊ ወታደራዊ ናይ ኢድ ኣታውነት ናይ ውግእ ፖሊሲ እዩ። ናይ ዝተጠረጴዝኡ ብፈንጂ ዘባላሽውን ካብ ዲፕሎማስያዊ ትረፍ ወራር ዝመርጡ ንሳቶም ባዕላቶም ኮይኖም ከለዉ ግና ተኣኪብካ ኣብ ልዕሊ ኢራን ውሳነ ምውፃእ ኣዝዩ ዘሕፍርን ናይ ሞራል ልዕልነት ዘይብሉን ውሳነ እዩ ኢላቶላ። ናብ ተኻሊእ ዜና ክንሓልፍ ከለና ናብ ውሽጢ ሃገር ዜናታት ክነምርሕ ከለና ኣብ ክልል ትግራይ ኣብ ዝርከቡ ሊቃነ ጳጳሳት ቅትለት ፈተና ከም ዝተፈጸመ ክንገር ከም ጸንሐ ይፍለጥ። ነዚ ናይ ቅትለት ፈተና ኣመልኪቱ ቢቢሲ ሰፊሕ ጸብጻብ ሒዙ ወፂኡ ኣሎ። ኣብ ክልል ትግራይ ኣብ ከተማ ኣክሱም ክልተ ሊቃነ ጳጳሳት ናይ ቅትለት ፈተነ ከም ዝተገበረሎም እቶም ጳጳሳት ኣፍሊጦም ኣለዉ። ናይ ቅትለት ፈተነ ክብሉ ዝጸውዕዎ እቶም ጳጳሳት ኣብ ዝሓለፉ ሶሉስ ሰነ 30 ኣብ ናይ ኢትዮጵያ ዘመን ኣቆጻጽራ እቲ ዝተፈጸመ ዘነጻጸረ ኣብ ልዕሊ ብፁዕ ኣቡነ ናትናኤል ብፁዕ ኣቡነ ኣረጋዊ ከም ዝኾነ ዘፍለጠ ኸውን ከሎ እቶም ጳጳሳት ኣብ ዝሃብዎ መግለፂ እውን ኣብ ናይ ክልቲኦም ኣቦታት መንበረ ገዛ ልዕሊ ተኹስ ዝተኸፈተ ካብ ለይቲ ሰዓት 6 ፈረቓን ከም ዝኾነ ጠቒሶም ኣለዉ። እቲ ተግባር ኣብ ናይቶም ኣቦታት መንበረ ገዛ ከም ዝተፈጸመ ተመልኪቱ ኣሎ። ናይ ቅትለት ፈተነ ተገይሩሎም ካብ ዝተባሃሉ ኣቦታት ሓደ ዝኾኑ ኣቡነ ናትናኤል ብዛዕባ እቲ ፍጻመ ንቢቢሲ ኸብሩ ከለዉ ኣቡነ ናትናኤል ከም ዝዛረብዎ እቲ ተኹሲ ዝተኸፈተ ጳጳስ ተኣኪብና ኣብ ነብረሉ ናይ ጳጳሳት መንበር ከባቢ እዩ ኢሎም። ናይ ጳጳሳት መንበሪ
መንበሪ ዝርከቡ ናይ ቀደም ናይ ኢትዮጵያ ኦርቶዶክስ ተዋህዶ ቤተክርስትያን ፓትርያርክ ብፁዕ ወቅዱስ አቡነ ጳውሎስ ብሰርሕዎ ሰላም ሴንተር ዝተባሃለ ዓብይ አዳራሽ ውሽጢ ከም ዝኾነ ገሊጾም ናይ ጽሕፈት ቤቶም ቀጢሉ ርእሱ ዝኸኣለ ናይ አቦታት መንበሪ ህንፃውን ምህላው አርድዮም አቡነ ናትናኤል ናይ ሱሉስ ለይቲ ነቲ ፍጻመ ክዝክሩ ከለው በአጋጣሚ ኣብ መንበሪ ውሽጢ ዝነበርና ድማ ክልተ አቦታት ኢና ኣነ ናይ ቅዱስ ሲኖዶስ ዋና ጸሓፊ ብፁዕ አቡነ አረጋዊ ብማል ይገልጹ ናይቲ ተኩሲ ድምፂ ዝተሰምዐ ለይቲ ሰዓት 6 ከም ዝኾነ ተዛርዮም ካብ ተኩሲ ድሕሪኡ እንታይ እዩ ኢልና ክንወፅእ ከለና ጥይት ካብ ገዛና መዕረፊ ክፍልናን ብፍላይ አቡነ አረጋዊ ዘዕረፍሉ መዕረፊ ክፍሊ ዓሪፉ ብዝተወሰነ መንገዲ ነቲ ህንፃ ሃሪምዎ ፍርቁ ድማ እቲ ብሎክ ተገንፂሉ ወዲቆሎ ክብሉ ዝተዓዘብዎ ፍጻመ ይዛረቡ ብሓፈሻ 3 ግዜ ብተደጋጋሚ ተተኩሲልና ብመዋል ዝተዛረቡ አቡነ ናትናኤል ካብዚ ውሽጢ እውን ሓደ ኣብ ናይ ሲኖዶስ ዋና ጸሓፊ መዕርፎ ዓሪፉ ኢሎም ኣብቲ ግቢ ውሽጢ ዝነበሩ ናይ ሓለዋ ኣባላት ተኩሲ ዝተኸፈተ ሰብ በቲ ወገን ኮይኑ ኣነጻጺሩ ተኩሲልና ሃዲሙ ኸይዱ ዝብል ምላሽ ከም ዝሃቦ እውን ኣፍሊጦም እቶም ሓለውቲ ሓደ ኣነ ስዒበዮ ኸይደ ነይረ ግና ይረኸብክዎን ኣይበጻሕኩሉን ስቑኢለ ኣብቲ ቦታ ኮይና ሓደ ጥይት ናብ ሰማይ ተኩስ ኣለኹ ዝብል ሓሳብ እዩ ዝሃበና ብመዋል ምላሽ ሂቦም ቢቢሲ ክሳብ ሰዓት 7 ፍረቓን እንታይ ከም ዝተፈጠረ ክሓቱ ጸኒሖም ናብ መዕርፎም ከም ዝተመለሱ ገሊጾም ናብ ገዛ ርእስና ስራሕ ናብ ጸሎትና ተመሊስና ኣለና ዝበሉ ኾኑ ከለው ምስ ወግሕ ናይ ቅድስቲ ከተማ ኣክሱም ናይ ፖሊስ ኣባላት ናይ ጸጥታ ክፍሊ እውን ኩሎም መጺኦም ዝተገብረ ነገር ሪኦም ናይ ምርመራ ስርሖም ጀሚሮም ማለት እዩ ናይ ጸጥታ ኣካላት ናብቲ ስፍራ ዝመጹ ንጽባሒቱ እዩ ክብሉ ገሊጾም ናይ ኣክሱም ከተማ ፖሊስ ኣብ ናይ ሊቃነ ጳጳሳት መንበሪ ገዛ ጥይት ተኩሶም ዝተባሃሉ 3 ተጠርጠርቲ ኣብ ትሕቲ ቁጽር ከም ዘእተወ ትማል ምሸት ኣብ ናይ ትግራይ ቴሌቪዥን ገሊጹ ኣሎ ናይ ኣክሱም ከተማ ፖሊስ ናይ ወንጀል ምርመራ ሓላፊ ኣሰፋ ገብረ ማርያም ኣብ ናይ ኣቦታት መንበሪ ገዛ ዝተተኮሰ ሓደ ጥይት ራእዩ ንሳቶም ከም ዝበልዎ 3 ይኮነን ኢሎም ኣብ ትግራይ ቴሌቪዥን ጸብጻባት ዝጠቐሱ ናይ ከተማ ወንጀላት ምርመራ ሓላፊ ብዝተገበረ ምጽራይ እቲ ተግባር ብሓላዊ ከም ዝተፈጸመ ኣረጋግጥና ኣለና ብመዋል ተዛርዮም ሓለዎም ሓዊሱ 3 ተጠርጠርቲ ኣብ ትሕቲ ቁጽር ኣቲና ኣለና ኢሎም ምስ ቢቢሲ ጻንሒት ዝገብሩ አቡነ ናትናኤል ተኩሲ ዝተኸፈተ ኣብ ናይ ኣቦታት መንበሪ ከም ዝኾነ ብምጥቃስ ናብ ገዛና ኣነጻጺርካ ካብ ምትኳስ ንላዕሊ ናይ ቅትለት ፈተነ የለን ዝብል እምነት ኣለዎም ክቡራት ተኸታተልትና ሎም ዘደለና ናይ ምርእስተ ጉዳያት ኣብዛዚምና ኣለና ላይክ ሼር ኮመንት ምግባርን ቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም